በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምስኩላትኩም ይሁን። አመላ ዓለም ኮንኩም ነዚ መንፈሳዊ ቻናል አቡነ ተክለ ሃይማኖት ምዕራፈ ቅዱሳን አቡነ ተክለ ሃይማኖት ተከታተሉ ከመ ያለኹም ከመ ይቀኒኹም አሜን። ለሎ ባህር ዝኾነ ቅዱስ እግዚአብሔር አምላክና ባና ብድኽማት ዋረቱ ዝኸበረን ዝተመስገነን ይኹን። ብድጋሜ ዝኸበረን ዝተመስገነን ይኹን። እሽምባር ኩላትና ከም ንፈልጦ እዚ ዘለናዮ ቅንያት ሰሙነ ሕማማት ኮይኑ እንዛራረበሉ አርእስቲ ድማ ብዛዕባ ዕለተ ረቡዕ ኮይኑ ኩላትና ከም ንፈልጦ ብዛዕባ ሰሙነ ሕማማት ነናተን ስያመ ኣለወን። ካብኦን ሓንቲ ድማ ብዛዕባ ረቡዕ ከነዛራረቢና ቅዱስ ዝኾነ እግዚአብሔር አምላክና ብድጋሜ ንቅዱሳን አቦታትና ጥበብን ስዋዕልን ዝዓደለ ናይናኹም ድማ ናይ ዝዛረብ አፈልሳን ናኹም ዝሰምዕ ዓይንተ አይምሮ ክበና ናይ እግዚአብሔር አምላክና ቅዱስ ፍቃድ ይኹነልና። ሕራይ ከም ንፈልጦ ኣብ ዕለተ ረቡዕ እንታይ ተኻይዱ ንዝብል ብሕፅር ዝበለ ክገልጾ ክፍትነ ጎይታናን መድሓኒናን ኢየሱስ ክርስቶስ ናብዛ ዓለም ንድሕነት ደቂ ሰባት ኣብ ዝመፀሉ ግዜ ካብ ዝውለዳት ሒዙ ከቢድ ተቃውሞታት በአይሁዳውያን ይገጥሞ ከም ዝነበረ ኩላትና ንስሕቶ አይመስለንን። ስለዚ ኣብ ዕለተ ረቡዕ ድማ ፈሪሳውያን ወይ ድማ ሊቃነ ካህናት ንጎይታናን መድሓኒናን ኢየሱስ ክርስቶስ ክሕዝሉ ዝተማኸሩሉ ዕለቲ ስለዚ ምኽረ አይሁድ ተባሂላ ድማ ትጽዋዕ። ካብ ዕለተ ሰኔ አትሒዞም ብዙሕ ግዜ ንጎይታናን መድሓኒናን ኢየሱስ ክርስቶስ ንኽሕዝዎ እንታይ ዝገብሩሉ ዝነበሩ ዝማኸሩሉ ዝነበሩ። ኣብ ዕለተ ሰኔ ክሰልጦም ኣይከኣለን፣ ኣብ ዕለተ ሰሉስ ድማ ክሰልጦም ኣይከኣለን። ኣብ ዕለተ ረቡዕ ግና ምኽሮም ተማኺሮም ዝወድእሉ እዩ። ሓደ ካብ 12 ሃዋርያት ይሁዳ ድማ ሙሶም ኮይና ሓቢሩ ድማ መዓስ ከም ዘትሕዞ ድማ ዝተሰማምዑሉ ዕለቲ ስለዚ ምኽረ አይሁዳውያን ዝተማኸሩሉ ዕለት ተባሂላ ድማ ትጽዋዕ ማለት እዩ። ካልእ ድማ ዕለተ ጥዑም ሽቶ ኣብዚ ዕለት እዚ ሰለስተ ዓይነት ነገር ከም ተቀዲመ ዝበልኩኹም ንጎይታናን መድሓኒናን ኢየሱስ ክርስቶስ ንኽሕዝሉ ዝተሰማምዑሉ ዕለቲ። እታ ካልአይቲ ድማ ኣብ ናይ ስምዖን እቲ ለምጻም ዝነበረ ጎይታናን መድሓኒናን ኢየሱስ ክርስቶስ ኣብ ዝኣተወሉ ግዜ ድማ እንታይ ተገይሩ እታ ማርያም እትበሃል ንጎይታናን መድሓኒናን ኢየሱስ ክርስቶስ ክቡር ቅብኢ ሽቶ ከም ዝቐብአቶ ድማ ይንገር ማለት እዩ። እዚ ከዓ በዚ ድማ ዕለተ ጥዑም ሽታ ተባሂላ ከዓ ትጽዋዕ ማለት እዩ። እዛ ሰብ እዚኣ ድማ ንጎይታናን መድሓኒናን ኢየሱስ ክርስቶስ ሽቶ ክትቀብኣ ከላ ይሁዳ እንታይ ኢሉ እዚ ሲ ተሸይጡ ንብዙሕ ወይ ድማ ንድኻታት እንዶ ኣይምኾነን ኣብ ዝበለሉ ጎይታናን መድሓኒናን ኢየሱስ ክርስቶስ እንታይ ኢሉ ድኻታትስ ኩሉ ግዜ ምሳኹም ኣለው፣ እዚኣ ግን ጽቡቕ ነገር እያ ዝገበረት ኢሉ ድማ ከም ዝጎሰጡ ኣብኡ ድማ ንርኢና ማለት እዩ። ስለዚ ብዙሕ ዝኾነ ነገር እቲ ንሕና ክንገብሮ ዝግባአና ዘይገበርና ክንስና ነቲ ሰባት ዝገብሩ ድማ ብዙሕ እንቅፋት ከም ነጋጥም በዚ ድማ ንመሃሪና ማለት እዩ። ስለዚ እዛ ሰብ እዚኣ ንጎይታናን መድሓኒናን ክርስቶስ በቲ ክቡር ዝኾነ ቅብኢ ሽቶ ጌራ ከም ዝቐብአቶ ድማ ይረአይ ማለት እዩ። እታ ሳልሰይቲ እንታይ ተባሂላ ትጽዋዕ? ናይ ንብዓት ዕለት ተባሂላ እውን ትጽዋዕ ማለት እዩ። ናይ ንብዓት ዕለት ድማ ማርያም መግደላዊት እታ ንጎይታናን መድሓኒናን ኢየሱስ ክርስቶስ እንታይ ዝገበረቶ ዝቐብአቶ ድማ ኣብ እግሪ ጎይታናን መድሓኒናን ኢየሱስ ክርስቶስ ወዲቓ ስለ ሓጢኣታ ስለቲ ዝገብሮ ዝነበረት ድማ ከቢድ ንብዓት ድማ ከም ዝነበዐት ከዓ ይንገር ማለት እዩ። ስለዚ ኣብዚ ዕለተ ረቡዕ ዝተፈጸመ ነገር ሰለስተ ዓበይቲ ነገራት ተፈጺሙ እዩ። እዚ ከዓ በዚ ዕለት እዚ ንሕና ድማ በዚ ሰሙነ ሕማማት እንዝክሮ እንሓስቦ ስለ ጎይታናን መድሓኒናን ኢየሱስ ክርስቶስ ስለ ንዓና ክብል ከቢድ መከራ፣ ከቢድ ስቃይ፣ ከቢድ ጭንቀት ዝተፈጸመሉ ዕለት ስለ ዝኾነ በዚ ዕለት እዚ ድማ ንሕና ስለ ጎይታናን መድሓኒናን ኢየሱስ ክርስቶስ እንዳሓሰብና እንደዘከርና ምኽንያቱ ጎይታናን መድሓኒናን ኢየሱስ ክርስቶስ ብዘይ ዝኾነ ነገር ብዘይ ወላ ሓደ ነገር ዝፈጸሞ ዘይብሉ ንሱ
ንዓና ደቂ ሰባት ክብል ግን እንታይ ገይሩ ከቢድ ዝኾነ መከራ ከቢድ ዝኾነ ስቃይ ዝተቀበለላ ዕለት እያ ማለት እዩ ከምቲ ነቢ ኢሳያስ አቀዲሙ ነቢ ኢሳያስ እንታይ ኣብ ትንቢቱ ኣብቲ ምዕራፍ 56 ዘሎ እንታይ ኢሉ ምእንታና ክብል ተገርፈ ተቀጥቀጠ ብዙሕ መከራ ድማ ረኸበ ንሕና ግና ከም ብሓጢያቱ ዝተገረፎ ጌርና ቆፀርና ኢሉ ሕጂ ነቢ ኢሳያስ ቅድሚ 700 ዓመታት ቅድሚ ልደተ ክርስቶስ ዝነበረ ነቢ እሱ ግን እንታይ ገይርዎ ነዚ ትንቢት እዚ ክጽሕፎ ከሎ ግን ልክዕ ከምዚ ሽዑ ዝተፈጸመ ገይሩ እግዚአብሔር አምላክ መንፈስ ቅዱስ ብዝገለጸሉ ምስጢር እንታይ ገይሩ ከምዚ ሽዑ ገይሩ ዝተፈጸመ ገይሩ እንታይ ገይሩ ተዛሪቡ ማለት እዩ ስለዚህ ኣብዛ ዓላተ ረቡዕ እንታይ ተፈጺሙ ንዝብል ምክረ አይሁድ ናይ ካህናት ሓለቃታት ህዝቢ ሽማውንትን ጸሓፍትን ፈሪሳውያንን ንጎይታናን መድሓኒናን ኢየሱስ ክርስቶስ ዝተሰማምዑላ ንኽሕዝዎ ዝተሰማምዑላ ዕለት ተባሂላ እንታይ ትግበርያ ትጽዋዓ ማለት እዩ በዚ ድማ ንጎይታናን መድሓኒናን ኢየሱስ ክርስቶስ ካብቶም 12 ሐዋርያት ንሱ መዓዝ ክትሕዞ ኣበይና ዕለት ተሰማሚዑ ምኽንያቱ ፈሪሳውያንን ሊቃነ ካህናትን እንታይ ነይርዎም ሓደ ሽግር ፋሲጋ ኣቶም ስለዝነበረ ህዝቢ ከይለዓል ኢሎም ኣብ ከቢድ ሻቆሎትን ኣብ ከቢድ ዝኾነ ወጥሪ እዮም ነይሮም ነዚኣ ድማ ምኽንያቱ ናብቲ በዓል ፋሲጋ ብዙሕ ህዝቢ ስለዝመጽእ ስለዝነበረ ቅድሚት ነገር ንሱ ንኾነሎም ብዙሕ ይሻባሸቡን ይርቦሹን ስለዝነበሩ ከመይ ገይሮም ክሕዝዎ ድማ ብዙሕ ታዋኽ ስለዝነበሮም ይሁዳ ድማ ኣነ ከትሕዝኤ ኣነ ክነግረኩም እንታይ ትህቡኒ ኢሉ ምስኦም ተሰማሚዑ ብ30 ዲናር ንጎይታናን መድሓኒናን ኢየሱስ ክርስቶስ ሸይጡ ኣበይናይ ግዜን ከዘዝሕዞ ድማ ንሱ እቲ ዝውዕለሉ እቲ ዝሓድረሉ እቲ ጸሎት ዝገብረሉ ኩሉ ስለዝፈልጦ ስለዝነበረ እንዳጸለየ ወይ ድማ ኣብቲ ናይ ጸሎት ቤተ ሰማኒ ዝገብረሉ ዝነበረ ኣብኡ ኸይዱ ድማ ከም ዘተሓዞ ይነገሪ ማለት እዩ እሺ ከምቲ ኣቀዲመ ዝበልኩኹም ኣብ ዕለተ ረቡዕ እተን ሰለስተ ዝተፈጸማ እታ ቀዳመይቲ ኣይሁዳውያን ንጎይታናን መድሓኒናን ኢየሱስ ክርስቶስ ንኽሕዝዎ እንታይ ሰገበሩ ዝተሰማምዑ እዮም ኢለ ነይረ እታ ካልአይቲ ድማ ዕለተ ጥዑም ሽታ ተባሂላ ድማ ትጽዋዕ ምኽንያቱ እታ ማርያም እንተ ህፍረት ተባሂላ ትጽዋዕ ንጎይታናን መድሓኒናን ኢየሱስ ክርስቶስ ኣብ ቤት እቲ ለምጻም ስምዖን ኣብ ዝኣተወሉ እንታይ ዝገበረቱሉ ዝቐብአቱሉ ዕለት ተባሂሉ ድማ ይንገሪ እታ ሳልሰይቲ እውን ናይ ንብዓት ምኽንያቱ ንሳ በቲ ዝገበረቱ ሓጢኣት ኣብ እግር ጎይታ እንዳነበዐት ስለ ሓጢኣታ እንዳበኸየት ስለቲ ከቢድ ሓጢኣታት ፈጺማቶ ዝነበረት የቕረ ንኽብረላ ኣብ እግሪ ጎይታ ኮይና ንብዓታ እንዳፍሰሰት እቲ ዝነበዐቶ ድማ በቲ ፀጉራ ጌራ እንዳሓበሰት ዝተፈጸመሉ ዕለቲ ስለዚ ካብዛ ዓለት እዚኣ ድማ ገለ ነገር ተማሂርና ክንከውን ተስፋ ይገብር እዚ ዘለናዮ ሰሙን ናይ በረኸት ናይ ፍቕሪ ሓጢኣትና ድማ ዝስረየሉ ዕለት ክገብረልና ናይ እግዚአብሔር ኣምላኽና ቅዱስ ፍቃዱ ይኹነልና ወስብሐት ለእግዚአብሔር እግዚአብሔር ኣምላኽና ኣሓዊና ሓዲሩ ስለዝምሃረና ዝኸበረን ዝተመስገነን ይሁን ኣብ ዝቕፅል ቪድዮና ከዓ ብዛዕባ ሐሙስ ሕዝናልኩም መጽና እግዚአብሔር ኣምላኽና ነሽዑ ተበጽሕ ትንፋስ ይዓድለና ወስብሐት ለእግዚአብሔር